خبركم خبركن تخاتاترتي مدب وانا بمخنيات ورح مقابيس نايدك أنشتو على مرحي نايلو من مدب تقربلنا والنان حفتنان من إسي سابرينا أمانيال إيه سلام كلكم كما تكونوا يوانا نزع دل دحب كناني مسكن لو معانت رئيستي بزعبا ناي زي بيتاو عمد ويكا domestic violence يو أنا صابرينا بحال كاب تناتي دحر بايتا تمهاريت ناي سايكولوجي نيرو بسمرا يونيفرسيتي أبزا خا تمرت قاتيلة حجب زقوان زلخو ناي private practice كم ثيرابيست ኮይነ ሰርሕ ኣለኹ ማለት እዩ ባና ሜንታል ሄልዝ ድብል ትካል ውልቃዊ ትካል ኣለኒ ተፈላለየ ፀገማት ናይ ኣእምሮ ዘለዎም ብውልቂ ዝርየሉ ማለት እዩ እቶም ትግደሱ ወይ ሕቶታት ክህልወኩም ክእል ናይ ኣእምሮ ኣብ ናይ ባና ሜንታል ሄልዝ ዳት ኮም ኣትኹም ከተንብቡ ትኽእሉ ኢኹም ማለት እዩ እምበኣር ሎምዓንቲ እዛ ናይ ዘቤታዊ ዓመፅ ኢለ ክቅርቡ ዝመደብኩ ሓደ ብምክንያት ናይ መዓልቲ ደቂ ኣንስትዮ እንድዩ ግን ብመጋቢት 8 ጥራይ ዘይኮነ ክንዛረበሉ ዘለናስ መዓልታዊ ክኾን ኣሎ ምክንያቱ ደቂ ኣንስትዮ ማዕርነት ደቂ ኣንስትዮ ሲ ናይ መሰል ጉዳይ ናይ ክስታይ ኣይኮነን ከምዚ ዘይኮንካ ምዑሩይ ኮንካ ኣፈጣጥራና ዘይምዑሩይ ነይሩ እሞ ከምዚ ብለመና ብድፊኢት ዝኸውን ነገር ኣይኮነን መሰል ክንብል ከለና ሲ ካብ መጀመሪኡስ ምዑሩይ እንዲ ነይሩ ንሕና ግን ብሓደ ሓደ ምክንያት እቲ ምዕብላል ስለ ዘሎ እቲ ዓመፅ ስለ ዘሎ ሽዕኡ እቲ ጉቡእካ ኣይወሃበካን ማለት እዩ ሕጂ እዚኣ ስእሊ ከማ ናብዚ ገይርያ ዘለኹስ ቁርብ ስእሊ ክንርኢ ከለና ንሓንሳእሲ ቀልጢፉ ኣብቲ እምሮ ናይ ስረፀና ብዝብል እንዲ ላቭ ኤንድ ሄት ትብል እዚ ኢድ ይሓንቃሎ ማለት እዩ ነታ ጓል ኣንስተይቲ ሕጂ እቲ ሊፕስቲክ ዝገብረላ ዘሎ ሲ ፍቅሪ ገልፀላ ኣሎ በቲ ሓደ ወገን ከዓ ክልቲኡ ዘሎ ፅልእን ፍቅርን ብሓንሳእ ክኸይድ ከሎ ዝፈጥር ኣብቲ ናይ ኣእምሮ ንውፅእ ማለት እዩ ሕጂ ኣብ ናይ ደቂ ኣንስትዮ ዝዕመፃ እንዲና ንዛርብ ዘለና እንታይ ይኾን ማለት እዩ ሕጂ ዝበዝሕ ዝደጋግም እንታይ ኮይነ እሞ ዘይትገድፎ ዘይትወፅእ ክቐለኪ እናበላ ከመይ ጌራ እያ ገለ ዝብል ብዙሕ ኣሎ ንሕና ብዘይ ምርዳእ ንውንጅለን ማለት እዩ ወይ ከዓ ጋን ኮነና ማለት እዩ እንታይ እዩ ትፀገም ኢልና ሕጂ እቲ ናይ ኣእምሮ መስርሕ እንድሕር ተረዲእና ግን ንምንታይ እያ ክትወፅእ ዘይከኣለት ክርዳእና ክእል ማለት እዩ ምክንያቱ ኣብቲ ናይ ኣእምሮ ሲ ክልተ ነገር ዝጋጩ ክሕዝ ከሎ ብቲ ውሽጥና ንምውሳን ይከብደና እዩ ምክንያቱ እዚ ሰብ እዚ ሲ ዘፍቅራ ዝሕብሕባ ኩሉ ነገር እቲ ንዓዓ ውሕስነት ዝህባ ኣብ ቦትኡ እናሃለዎ ከሎስ በቲ ሓደ ወገን ከዓ ነቲ ውሕስነታ ከዓ ይምንጥላ ከዓ ሽዑ ሕጂ እንታይ ዝገብር እቲ ኣእምሮ ሲ ነቲ ዘፍርሕ ወይ ከዓ ነቲ ዘስግእ ክሽፉኖ ወይ ክኽውሎ እዩ ዝደሊ ሕጂ ኣነ እንድሕር ከምኡ ኣብ ናተይ ኣብ ሓዳርየ እንድሕር ዓመፅ የጋጥመን ኣሎሲ ነቲ ፀፅቡቕ ክርኢ እዩ እቲ እምሮይ ዝደፋፍኣኒ ምክንያቱ ሲ ውሕስነት ካብዚ ሰብ እዚ ይረክብ ኣለኹ ድሓር ኣብ እዋኑ ከዓኒ ብተፈላለየ እዋን መፂኡ ከዓ እቲ ውሕስነት ዝሃበና ከዓ ይወስደሊ ኣሎ ሕጂ እንታይ እዩ ዝብል ሲ እሞ ናተይ ጉድለት እዩ ሓደ ነገር ኣሎ ዝገብሮ ዘለኹ ዘጉድለሉ ዘለኹ እሞ እንድሕር ኣነ ኣማሊአሉ ሲ እታ ውሕስነት ዝህበኒ ዘሎስ ክቕፅለ እዩ ሕጂ ኣባይ ይምርኮስ ኢለ ሓስብ ምክንያቱ እስ እዩ ናይ ምዝመዛ ምስ ምዝመዛ ይተሓሓዝ ሕጂ ዝበዝሕ እዋን ኮነ ኢሎም ዝምዝምዙ ከማን ሰባት ነዚ ዓይነት ታክቲክ ይጥቀሙሉ እዮም ማለት እዩ እንታይ ይገብሩ ንክልቲኡ ነገር ይህቡ ማለት እዩ ወላ ኣብዚ ናይ ዝምድና ዓርክነት ክንሪኦ ኮይና እንታይ ይበሃሉ ወላ ኣብዚ ፊልምታት ስራሓሉ እዩ ወላ በስመራ ከለኹ ዝዝክሮ ሲ ገፅ ኣይተርእያ ገለ መጀመርያ ኣብቲ መጀመርያ ፍቅሮም ክጅምሩ ከለዎ ሲ ኩሉ ነገር የዛወራ ገለ ድሓር እንድሕር ደው ኢላ ኣይተልዕላ ገፅ ከይተርእያ ይብልካ እንድሕር ከቲትካ ብድሕሪ ሽዑ ዝኽዝኽ ትብል ድሕሪኻ ገለ ዝብል ካብዚ ዝመፀ እዩ ማለት እዩ ትህባዶ ድሓር ከዓ ትምንጥላ ሽዑ እቲ ዝምድና ዓሚቑ ኢልኹም ዕምቀት ዘለዎ ኢልኹም ጥዕና ዘለዎ ኣይኮነን ግን ዕምቀት ኣለዎ ምክንያቱ እቲ እምሮና እንታይ እዩ ዝገብር ከምዚ ቻለንጅ ይደሊ እዩ በቃ ክማወተሉ እዩ ሕጂ ዝሰብ እዚ ኣነስ ፅዒረሲ ክሐውዮ ሕጂ ከምኡ ዝብላ ኣለዋ ደቂ ኣንስትዮ ከምዚ እቲ ናቱ ድኽመታትን እቲ ናቱ ዘለዎ ሕርቃን ገለሲ ኣነሲ ክፍውሶ እንድሕር ኣነ ፍቅሪ ሂበ እኹሲ ክሓዊ ክእል እዩ ገለ ኢልና በቃ ኣብ ህውተታ ንኣቱ ኢና ማለት እዩ ነዚ ዘይምርዳእ ሕጂ እዚ ዓመፅ ክበሃል ከሎ ሰፊሕ እንድዩ ኣብ ደቂ ኣንስትዮ ዝፍጠር ዓመፅ ድሓር ከዓ ምስቲ ኣተዓባብያናን
ባህሊ ልምዲ ንብሎ ሃይማኖት ምስኡ ተኣሳሲሩ ስለ ዝኸይድ እታ ጓል ኣንስተይቲ ከመይ ክትኮን ከም ዘለዋን ኣብቲ ዓባብያና ይንገረና እዩ ማለት እዩ ዓቃል ክትኮን ኣለዋ ተፃዋርነት ዘለዋ ኩሉ ከብዳ ትፀሮ ገለ ዝብል ነዚ ዓመፅ የደልድሎ እዩ ማለት እዩ ምክንያቱ ሕጂ ከም ጓል ኣንስተይቲ ዓብየ ገለሲ እንታይ ኣኽብል እናተዓመፅኩ ከለኹስ ካብቲ ዓመፅ ተሲኤ ንዕኡ ሰይረ ወይ ከዓ ነፍሰይ ክኽእል ኢለ ንክወፅእ እቲ ኣተዓባብያ እውን ኣይድርኸንን እዩ ማለት እዩ ዘተባብዕ ነገር ይኮነን በንፃሩ እዩ ኣብ ዓመፅ እንድሕር ኣለኹ ክማሻኸን ከም ዘለኒ ዓቕሊ ገይረ ኩሉ ከምዚ ተፃዋርነት ዝብል ኣሎ ትዕግስቲ ገይረ ስለ ዝብል ሕጂ እሱ እኮ ኣቦቱ እኮ ፅቡቅ እዩ ትዕግስቲ ምህላው ዓቕሊ ኩሉ ነገር እኮ ኣቦቱ ፅቡቅ ግን ኣብ ደይ ቦትኡ ነእትዎ ማለት እዩ ሓደ ዓማፅ ክእለ ጥራይ ዘሎ ወይ ከዓ እሱ ከዓ እቲ ናቱ ዝገብሮ ዘሎ ከዓ ነፍሱ ፈቲሹ ወይ ባዕሉ ክዕረ ኣለዎ ወይ ከዓ ናቱ ውፅኢት ከዓኒ ሓደ ነገር ብሕጊ ከዓ ክፍረድ ኣለዎ ማለት እዩ እንድሕር ኣብ ማሕረምትን ኣብ ምቕታልን ተበፂሑ ማለት እዩ ብከምዚ ኢና ክንሕዞ ዘለና እምበር ብድንጋፀን ብዓቕልን ኣይኮነን ንዓመፅ ትሕዞ ማለት እዩ ምክንያቱ እቲ ዓማፂ ኩሉ ግዜ ሓለፋታት ኣለዎ እቲ ፕሪቪሌጅ ስለ ዘለዎ እዩ ዝዕምፅ ሕጂ ሓደ ዝዕምፅ ሰብ በይኑ እንድሕር ኮይኑ ኩሉ ሰብ ኣብ ከባቢኡ ዘሎ ዝኽንኖ ተኮይኑ ኣይዕምፅን ይኮ ዝዕምፅ ኣብዛ ኣብ ሓዳር እንዲና ንዛርብ ዘለና ኣሰሰይት ኣለዉ ንዕኡ ኣጆኻ ዝብሎ ተረዲእዎም ወላ ከይተረድኦም ማለት እዩ ኣባላት ስድራ ክኾኑ ይኽእሉ እዮም ኣዝማዱ ክኾኑ ይኽእሉ ጎረባብቲ ወይ ከዓ ኣብ ኤርትራ ከዓ ኣብ ኣስመራ ዝዝክሮ ከምኡ ዓይነት ከጋጥም ከሎ እዚ ይማሻኾኑ ማለት እዩ ከምዚ ሰብኣይ እንዲ እሞ ገለ እናበልካ በቲ ልምዲ ዓማፂ ምዃኑስ ይሪእዎ ኾኑ ኣይርድኦምን ይኹን ግን በታ ናይ ልምዲ ጥራዮም ዝኸዱ ማለት እዩ ድሓን ሸለል በልዮ ድሓን ኣቕረበለ ይብለኪ እንዲ ደሎ ተደፊኡ ኣቕረ እናበለልክስ ገለ ብከምኡ ጥራይ ንኸይድ ማለት እዩ እቲ ርድኢት ናይ ኣእምሮ እንታይ ማለት እዩ ሓደ ዓማፂ እንታይ እዩ ድሓስብ ረኣይኡ ከመይ እዩ ክቕየር ዶ ክእል እንታይ ኮይኑ እዩ ከዘዕምፅ እንታይ ኮይኑ እዩ ከዘይቅየር ዝብል ሕቶታት ብዙሕ ኣይንዛረበሉን ስለ ዝኾና ሕጂ ይቕፅል ማለት እዩ ካብ ወለዶ ናብ ወለዶ ከዓ ይሰጋገር ሕጂ ናይ ዘቤታዊ ዓመፅ ካብ መሰረቱ ክንዛረበሉ ክንክእል ኣለና ካብ ምስ ኮነ ድበዝሕ እዋን ኣብዚ ናይ ሶሻል ሚድያ ጓል ኣንስተይቲ ተቐቲላ ከምዚ ኮይና ገለ ንግበር ኢልካ እቲ ብስምዒት እቲ ሰብ ይዛረብ ማለት እዩ ብድሕሪኡ ከዓ ንርስዖ ማለት እዩ ሕጂ ካብ ከምኡ እቲ ርድኢትና ወይ ፍልጠትና ስፍሕ ምእታን ክብል መጀመርያ እንታይ እዩ ዝምድና ክንብል ኣለና እንታይ ማለት እዩ ጥዑይ ዝምድና ኣብ ዝምድና ዘይምርድዳእ ወይ ከዓ ከምዚ ዓይነት ዓመፅ ከጋጥም ከሎ እንታይ ክግበር ይከኣል ገለ እናበልና ርድኢት እንድሕር ኣስፊሕና ሸውዓብቲ ጉያ ኣብቲ ናይ ክራይሲስ ማለት ናይ ቅልውላው ብዙሕ ኣይንኣቱን ኢና ማለት እዩ ሕጂ እቲ ንቡር ንብሎ ክንፍትሾ ኣለና ኣነ ዝዝክሮ ንኣብነት ክንዓቢ ከለና ገለሲ ሓደ ወዲ እንድሕር ወይ ከዓ እንድሕር ኣብ ሓዳርቲ ኮይኑ ዘይሃርማቲ ኮይኑ ወይ ዘይፃረፋቲ ኮይኑ ከምዚ ኣይፍቅረንን እዩ ዝብላ ኣለዋ ወይ ከዓ ይበሃል እዩ ወይ ከዓ ዝብላ እውን ነይረን ንኾነ ሕጂ ንኣብነት ከም መስሓቅ ኢሎም የእትው እዮም ንሓንስኣ ከምዚ ሰብኣይ ንሰበይቱ ንሃረማ ከሎስ ክረድእዎም ምስ መፁ እንታይ እትይኩም ገለ ትብል ማለት እዩ ወላ ኣብ ናይ ዕርክነት እውን ዕሩኽ ኮይኖም እቲ ወዲ ነታ ጓል ንሃረማ ከሎ ዝረድኡ ምስ መፁ ገለስ እንታይ እትይኩም ግደፉና ገለ ሕጂስ ክብረት ኣይፍትወለኒ ደይ ባዕለን እየን ንሕና ክንረድአን መፂና ከምዝብላ ገለ ኢሎም ይሓፍሩ ማለት እዩ ኣይርድኦምን ከዓ ሕጂ እዚ እታሲ ጥንግድግ ዝበለ እንዲ ክሕፅሮ እንዲ ዝፍት እንደለኹ ሕጂ ሓንቲ ጓል ኣንስተይቲስ ከምኡ ክትብል ኮላ ናይ ሓቂ ሕጂ ንኣብነት ክረድእዋ ድመፁስ ኪዱ ኣይእትወኩም እዩ ተይላ ናይ ሓቃ ኖርማላይዝ ጌራቶ ማለት እዩ ንቡር እያ ጌራቶ ክትዓቢ ኮላ ስድራ ሪኣቶም ትኸውን እያ ማለት እዩ ብከምኡ ስለ ዝዓበየት ኣቦኣነ ዲኣ እናቐጥቀጠ ስለ ትርኢ ዝነበረት ንቡር እዩ ንሱ እውን ፍቅሪ ክትብሎ ትኽእል እያ እቲ እምሮ እውን ክጥምዝዞ ክእል እዩ ፍቅሪ ብዘይ ማሕረምቲ ፍቅሪ እዩ ኢላ እውን ኣብ ዘይት ፍቅሪ እዩ ኢላ ኣብቲ ኣምነሉን ንዑ ንክትቅይሮ እውን ኣብ ዘይትኽእለሉ ደረጃ ክትበፅሕ ትኽእል እያ እታ ጓል ኣንስተይቲ ምክንያቱ ንሱ እያ ርያ ኣብቲ ከባቢኣ ኣቦኣና ዲኣን ወላ ዝማዳ ገለኹም እተሪኣ ንዓኣ እሱ እያ ትፈልጦ እቲ ፍቅሪ ንሳ ትፈልጦ ክትዓቢ ከላ ማሕረምቲ ዘለዎ እዩ ሕጂ
ማሕረምቲ ዘይብሉ ዝምድና እንድሕር ኣትያሲ ቀጮጮ እያ ትብል ከምኡ ዝኾነ ኣለዋ ወላ ዛዕልላ ተፈላለየ ድሰምዖ ኣነ ሕጂ እንድሕር እቲ ዓርከን ወይ ከዓ እንድሕር በዓል ቤተን እንድሕር ከምዚ ዘኽብረ እንትኾይኑ ማለት እዩ ከምዚ ዘይቋየቕ ዘይበኣስ ዘይተሃራረም ገለ እንተኾይኑ ስርሑ ኸይዱ ብኣብኡ ንገዙ ዝኣቱ ኣለይ መለይ ድብላ ገለ እንተኾይኑ ከምዚ ቅጭ መምፂ ዓይነት ዝብል ኣሎ ኣራእያ ማለት እዩ ሕጂ ነቲ ከርተት ደበላ ነቲ ፍቕሪ ሂቡ ፍቕሪ ዝኸልኣ ከም ዝላቭ ሄት ሪሌሽንሽፕ ማለት እዩ ንዕኡ ትብህጎ ናብኡ ዝምለሳ ገለ ኣለዎ ሕጂ ይጠዓሳ እየ እንዳሓራይ ኣነስተ ኮይኑ እየ እዚ በዓል ቤተይሲ ኩሉ ነገር እናገበረለይስ ናብቲ ቅድሚ ሕጂ ዝነበረ ዓርከ ተመሊሰ ዝኩሉ ከርተት ዘበለንስ ናብኡ ክምለስ ጥራይ የደሊ እንታይ ምዃነ ዘይርድኣኒ ገለ ኢለን ንባዕለን እውን ከምዚ ኮንፊውዝ ዝኾና ማለት እዩ ጋና ኣትወን እንታይ ኮይነ ፅቡቅ ድየ ዘይፍትወለይ ኮይኑ ይብላ ማለት እዩ ብውሽጠን ዝድርኽ ሓንቲ ስምዒት ናብቲ ሓደ ሰብ ክምለሳ እየ ንደሊ ሕጂ እዚ እውን ከም ናይ ስቶክሆልም ሲንድሮም ክኾን ክእል እዩ ከምዚ እንታይ ኣሎም ናይ ኣእምሮ እዚኣ ናይ መወዳእታ ክገልፃ ደልሲ ክትርዳእና ፅቡቅ ኮይኑ ስምዓኒ ኣነ እንድሕር ዝኾነ ነገር ዓመፅ ኣጋጢምኒ ወላ ናይ ፆታዊ ዓመፅ ክኾን ክእል እዩ ወይ ኣብ ዝምድና ከምዚ ንብሎ ዘለና ላቭ ሄት ሪሌሽንሽፕ ፅቡቅ ይህበካ ሕማቅ ከዓ ምስኡ ጎኒ ጎኒ ዝኸይድ ተኮይኑ እቲ እሙሮይ እንታይ ድሓስብሲ ኣብቲ ክህረም ከለኹ ማለት እዩ ኣብቲ ክዕመፅ ከለኹ ሲ ናተይ እቲ ቁፅፅር እቲ ኮንትሮል ኣጥፊአ ነይረ ማለት እዩ ምክንያቱ ሓደ ሰብ ክሃርመካ ከሎ እቲ ናተይ ውልቃዊ ደረት ዝጠሓስ ዘሎ ኣብ ናተይ ውልቃዊ ደረት ኣትዩ ዝኾነ ነገር ዓመፅ ክገብር ከሎ እቲ ሰብ እቲ ናተይ ኮንትሮል ወይ ከዓ እቲ ቁፅፅር ፋሕ ኢሉኒ ኣሎ ማለት እዩ ሕጂ ፋሕ ምስ በለኒ ተዓሚፀ ድየ ገለ ምስ ከደት ሰብ እንታይ ይብለኒ እቲ እምሮሲ ኪድ እሞ ከም ብሓድሽ ድገምያ እሞ ወይ ንዕኡ ነቲ ሰብ ቀስቅስዮ ወላ ስምዒቱ ወላ ገለ ከምኡ ክገብር እንድሕር መፅዩሲ ኣብዛ ካሊእቲ ዕድል እዚኣሲ ክትቋፃፀር የፈትኒ ማለሲ ብገለ መገድሲ ወይ ድፍእዮ ወይ ተባእስዮ ወይ ህደሚ ግን ኣብታ ካሊእቲ ዕድልሲ ትቋፃፀር እያ you need to be in control ትብል ኣላ ትርእስና ማለት እዩ ሕጂ ከምኡ ሎ ዘጋጥም ዝበዝሕ እዋን እውን ዘይርድኣና ሓንቲ ጓል ኣንስተይቲ እንድሕር ተዓሚፃ ወላ ባር ክኾን ይኽእል እዩ ድሓር ተዓሚፃ ኩሉ ነገር በሰላ ገይርላ ገለሲ ምሸት ባር ተኣቱ ሽዑ ንሪኣ ንበሉ ከም ኣብነት ሽዑ ሰብ ይገርሙ ዋዚኣሲ ኣብ ባር ከምዚ እንዳምሰይድ ከምዚ ዓመፃ ኣጋጢሞሲ ኣይትፈግድ እንድያ ዳ ከመይ ጌርያ ሕጂ ምስ ካልኦት ትዘውርደላ ከዓ ለይቲ ተምሲ ባር ትኸይድ ገለ ሕጂ ንዓ እውንሲ እንድሕር ሓቲትናያ ክትምልሰልና ይትኽእልኒ እቲ ስምዒት እዩ ዝድርኻ ደሎ እቲ ናይ ውሽጣ ተቋፃፀር እዮ ሕጂ ከም እንደገና እንድሕራኡ ከምኡ ጋጢምክሲ ወይ ተባእስዮ ወይ ገለ ግበሪ ኢድክ ከይትህቢ ንኢድካ ከይትህብ ካልኣይ ግዜሲ ናብቲ ቦታ ናብቲ ዓመፅ ዘጋጠመሉ ቦታሲ ትምለስ እዚታት ሕጂ ኩሉ ክርድኣና ኣለዎ ምእታን ኣብቲ ሕውየት ክንበፅሕ ማለት እዩ ወይ ከዓ ኣብቲ ፍታሕ ክንበፅሕ ተኮይና ከይተረዳእና ግን ፍታሕ ክንህብ ኣይንኽእል ኢና ምክንያቱ ነታ ጓል ኣንስተይቲ እውን ጭንቀት ክንገብረላ ንኽእል ኢና ከምኡ ከመይል ክትገብሪ ንስኽሲ ሕስርቲ ኢኺ ኣይርዳእክን ድዩ ከመይል ክገለ እንድሕር ኢል ናይ ኣንሳ እውን ክትሃድም እያ ጭንቀት እዩ ዝገብር ወይ ከዓ ነብሳ ከምዚ ሕስርቲ ጌራ ክትወስዳ ስለትኽእል እዚታት ከም ሰፊሕ ኣርእስቲ ካልእ መዓልቲ ክንዛረበሉ ንኽእል ኢና ንሕጂ ግን ትንክፍ እንዲ ኣቢለየ ዘለኹ በቃ ከይነውሕ ኣብዚኣ ሓፅየ ይቐኒየለይ